ኣብ 2004 ዝተመስረተ ቤት ትምህርቲ ሓፈሻዊ ሕክምናን ሕክምና ስንን ኦሮታ ሎሚ ኣብ ዘካየዶ ሻድሻይ ስነ ስርዓት ምምራቕ 25 ዶክተራት ሓፈሻዊ ሕክምና ኣመሪቑ። ተራን ኣበርክቶን ናይዞም ብውሽጣዊ ዓቕሚ ዝፈርዩ ዘለዉ ዶክተራት ድማ ኣብ ምርግጋጽ ጥዕና ዜጋታት ልዑል ምዃኑ ኣየማትእን። ጋዜጠኛ ሄኖክ ፍረሚካኤል ዘዳለዎ ጸብጻብ ይስዕብ። ቤት ትምህርቲ ሓፈሻዊ ሕክምናን ሕክምና ስንን ኦሮታ ናይ 8 ዓመት ትምህርቶም ክከታተሉ ዝጸንሑ 25 ዶክተራት ሓፈሻዊ ሕክምና ሎሚ 12 ታሕሳስ ኣመሪቑ። ኣብቲ ሰበ ስልጣን መንግስቲ፣ ማሕበረሰብ ጥዕናን ሃገራዊ ኮሚሽን ላዕለዎት ትካላት ትምህርትን ዲፕሎማሰኛታትን ዕዱማት ኣጋይሽን ዝተረኽብሉ ስነ ስርዓት፣ ሚኒስተር ጥዕና ኣሚና ኑር ሁሴን ኣብ ዘስምዓቶ ቃል፣ ህዝቢ ደረጅኡ ዝሓለወ መሰረታዊ ጥዕናዊ ኣገልግሎት ከም ዝረክብ ንምግባር፣ መንግስቲ ኣብ ኩሉ መዳያት ጥዕና ብቑዕ ዓቕሚ ሰብ ንምስልጣን ቀዳምነት ሂቡ ይሰርሓሉ ከም ዘሎ ጠቒሳ፣ ተመረቕቲ ኣሰርቶም ኣቐዲሞም ተመሪቖም ኣብ መላእ ሃገር ተዋፊሮም ንህዝቦም ዘገልግሉ ዘለዉ ሓካይም ተኸቲሎም ንዝቐሰምዎ ሞያ ብግቡእ ክሰርሕሉ ኣዘኻኺራ። ዲን ቤት ትምህርቲ ሓፈሻዊ ሕክምናን ሕክምና ስንን ኦሮታ ዶክተር ሃይለ ምሕጹን ኣብ ዘቕረቦ ጸብጻብ፣ እቲ ብሽዱሽተ ጨናፍር ዝቖመ ቤት ትምህርቲ ኣብዚ እዋን እዚ 261 ብሓፈሻዊ ሕክምና፣ 106 ድማ ብሕክምና ስኒ ዝመሃሩ ተምሃሮ ከም ዘለውዎ ብምሕባር፣ ደረጃ ብቕዓት እቲ ቤት ትምህርቲ ክብ ንምባል ዘኽእል ናይ ካሪከለም ለውጢ ዝርከቦም ምምሕያሻት ከም እተገብረ ጠቒሱ፣ ንኹሎም መሻርኽቲ ኣመስጊኑ። ዕለተ ምምራቕ ብልዑል ወጻኢ ንዘምሃሮም ህዝብን መንግስትን ብግብራዊ ስራሕ ክኽሕሱ ቃል ዝኣትውላ ምዃና ዝገለጸ ወኪል ተመረቕቲ ብወገኑ፣ ቀሲሞሞ ብዘለዉ ትምህርቲ ኣብ ዝተመደብሉ ቦታ ስራሕ ብትግሃት ክዓዩ ምዃኖም ኣረጋጊጹ። ኣብ መወዳእታ ተመረቕቲ እቲ ሞያ ዝጠልቦ ስነ ምግባር ክሰርሑ ምዃኖም ብቃለ ማሕላ ኣረጋጊጾም። ከምቲኦም ቅድሜና ዝተመረቑ እሞ ኣብ ስራሕ ዝርከቡ ዘለዉ ሓካይም፣ ከምኡ ከዓ ንሕና ኣብ ዝተፈላለዩ ኩርናዓት ናይዚ ዓዲ ናይዚ ሃገር ንዝርከቡ ኤርትራውያን ከነገልግሎም ዓብዪ ዝኾነ ሓላፍነት ይጽበየና ኣሎ ማለት እዩ። ከምዚ ዓይነት ማሕላ ምሒልካ ናብቲ ህዝቢ ኣገልግሎት ክትህብ ኣዝዩ ክብድ ዝበለ እንድዩ። ሕጂ ሎማዓንቲ ኸኣ ብኡ መጠን ምስ ስድራና ኮይና ነዚ ኩሉ ዓመታት ዝጸዓርናሉ ኣዚና ንሕጎስ ኣብ መመረቕታ ምብቃዕና። እዚ ረኺበዮ ዘለኹ ዓወት ድማ ናይ በይነይ ከም ዘይኮነ ውጽኢት ናይ ድምር ናይ ኩሉ ናይ ክላስ ጻዕሪ፣ ምኽንያቱ በይኑ ዝጎየ ኣይቀድምን እዩ። ስለዚ እዚ ድማ ናይ ኩላህና ጻዕሪ እዩ እምበር ናይ ውልቀይ፣ ደሓር ከኣ ሓላፍነት ደኣ እምበር ከም ብልጫ ጥራይ ገይረ ኣይርእዮን እየ። ኣነ ብውልቀይ ከምቲ ዝሓስቦሲ ናይዚ ኩሉ ዓመታት ብነጻ ዘምሃረኒ ህዝበይን መንግስተይን ንዕኡ ይበቅዕ እዩ ኢለ ዝሓስቦ ስራሕ ንኽሰርሕ ጥራይ እዩ ማለት እዩ። ኣብቲ ተመዲበ ዘለኹ ቦታ ኮይነ ከኣ በቲ ዝግባእ ንኸገልግል ማለት እዩ። እቲ ኣዝዩ ነዊሕ ዓመት ዝወሰደልና ብጣዕሚ ከምዚ መንግስትናን ስድራናን መሓዙትናን ንሕናን ዝኸፈልናዮ ክስታይ ጻምኦ ርኢና ኣሎ ኣብዚ መወዳእታ ማለት እዩ። ድሕሪ ሕጂ ናብ ዝቐጸለ ትምህርትን ኣብቲ ናይ ስራሕ ተመክሮን ድማ ዝያዳ ፍልጠት ክንድልብ ጥራይ ማለት እዩ። ቤት ትምህርቲ ሓፈሻዊ ሕክምናን ሕክምና ስንን ኦሮታ ካብ ዝምስረት 229 ሓካይም ከም ዘመረቐ ጸብጻባቱ የመልክቱ። ዓመታዊ ካብ 25 ክሳብ 30 ሓካይም ከመርቕ ዝጸንሐ ቤት ትምህርቲ ሓፈሻዊ ሕክምናን ሕክምና ስንን ኦሮታ ሎሚ እውን 25 ተምሃሮ ከመርቕ በቒዑ ኣሎ። ተመረቕቲ ነቲ ዘምሃሮም ህዝብን መንግስትን ክኽሕሱ ድማ ልዑል ትጽቢት ይግበር። ካብ ቤት ትምህርቲ ሓፈሻዊ ሕክምናን ሕክምና ስንን ኦሮታ ሄኖክ ፍረሚካኤል እየ።